مبل 71 عامت مسرات ودو حورات هاجرات لومي حادث حساسة بسمرا بستذكرت له منغستي إرتران ودو حورات هاجرات نمبقاس تقبار استراتيجيكاو شركنتاو متحقاس تسماميهم هابتم فرزقين زدالو تصبصب ليديا تخرم مريم ኣብቲ ስነ ስርዓት ላዕለዎት ሰበስልጣን መንግስትን ግንባርን ኣብ ውድብ ሕብራት ሃገራት ተጻዋዒት ጉዳይ ኤርትራን ዞባዊት ዳይሬክተር ምዕራባውን ደቡባውን አፍሪቃን ሚስ ሌላ ፓካላ ኣብ ኤርትራ ዝመደበሮም ኣምባሳደራትን ዲፕሎማስያኛታትን ከምኡውን ወከልቲ ኣህጉራውያን ውድባት ተራሂቦም ነይሮም። እቲ ኣብቲ ኣጋጣሚ ኣብ መንጎ ኤርትራን ሕብራት ሃገራትን ዝተኣወጀ ትግባር ስትራቴጂካዊ ስምምዕ ካብ 2017 ክሳብ 2021 ናብ ዘሎ ናይ ግዜ መቓን ዝትግበር ናይ ምትሕግጋዝ ጽምዶ ንምዕባይ ዝዓለመ ኮይኑ ብወገን መንግስቲ ኤርትራ ሚኒስተር ፋይናንስ አቶ ብርሃነ ሃብተማርያም ብወገን ሕብራት ሃገራት ድማ ኣወሃሃዲት ትካል እቲ ውድብ ኣብ ኤርትራ ሚስ ክሪስቲን ኡሙቶኒየም ኣበጊሰሞም። ሚኒስተር ብርሃነ ሃብተማርያም ኣብ ዘስምዖ ቃል ሕብራት ሃገራት ድሌታት ዘላቒት ሰላም ጸጥታን ምዕባልን ንምምላእ ዝተመስረተ ውድብ ምዃኑ እዚ ድማ ሓበራዊ ክብርታት ጻዕርን ሓላፍነትን ከም ዝጠልብ ብምብራህ ምርግጋጽ ልዕልና ኣህጉራዊ ሕጊ ካብ ቀንዲ ብድሆታት እቲ ውድብ ኮይኑ ምህላው ኣገንዚቦም። ሚኒስተር ብርሃነ ኣስዒቡ ኤርትራ ሸቶታት ምዕባለ ሚሊዮኒየም ኣብ ምዕዋት ምስ ትውድብ ንዘርኣየቶ ውህደት ኣብ ሸቶታት ዘላቒ ምዕባለ ንምድጋሙ ጽኑዕ መጻዕ ህዝብን መንግስትን ኣቦትኡ ከም ዘሎ ብምርግጋጽ እዚ ምትግባር ተበጊሱ ዘሎ ናይ 5 ዓመታት ውጥን ነቲ ጽምዶ ዝያዳ ዘደንፍዕ ክኸውን ዘለዎ ጽኑዕ እምነት ገሊጾም። ኣብ ውድብ ሕብራት ሃገራት ተጻዋዒት ጉዳይ ኤርትራን ዞባዊት ዳይሬክተር ምዕራባውን ደቡባውን አፍሪቃን ሚስ ሌላ ፓካላ ብግድያ መደብ ስትራቴጂካዊ ሽርክነታዊ ምትሕብባር ኤርትራ ዘላቒ ምዕባለን ንምርግጋጽን እተካይዶ ዘላ ጻዕርን ዝምዝገብ ዘሎ ዓወታትን ደፋእ ሓይሊ ክኸውን ዘለዋ ትጽቢት ብምግላጽ እቲ መደባት ተሓታትነት ውህደት ሞያውነትን ሓበራዊ ክብረትን ብዘለዎ መንገዲ ክትግበር ኣዘኻኺራ። ኣወሃሃዲት ትካላት ውድብ ሕብራት ሃገራት ኣብ ኤርትራ ሚስ ክሪስቲን ኡሙቶኒ ድማ ዝኽሪ ምምስራት ናይቲ ውድብ ምስ ኣህጉራዊ መዓልቲ ኤድስ ብምግጣሙ ንዓወታት ኤርትራ ኣብ ዝተፈላለዩ ልምዓታዊ መደባት ብሓፈሻ ኣብ ምምካት እቲ ሕማም ድማ ብፍላይ ዘዘኻኽርን ዝያዳ ሓላፍነት ዘሰክምን ምዃኑ ሓቢራ። ንትግባር ተበጊሱ ዘሎ ስትራቴጂካዊ ሽርክነታዊ ምትሕግጋዝ ኤርትራን ውድብ ሕብራት ሃገራትን ኣብ 4 ኣዕኑድ ማለት ምስፋሕ መሰረታዊ ማሕበራዊ ኣገልግሎት ከባቢያዊ ዘላቕነት ምምዕባል ዓቕምታት ህዝባዊ ኣገልግሎታት ምርግጋጽ ውሕስነት ምግብን ምምሕያሽ መነባብሮን ዝተመርኮሰ እዩ። ኣህጉራዊ መዓልቲ ኤድስ ነታ መዓልቲ ብዘንጸባረቑ ዝተፈላለዩ መሰናዶታት ሎሚ ኣብ ኣስመራ ተዘኪራ ሕጂውን ሃብቶም ፍረዝጊነ ዘደለው ትሕዝቶ ሸዊት ገብረ ብርሃን ከተቕርበያ። ሓደ ታሕሳስ ሃገራዊ መዓልቲ ኤድስ HIV ኤድስ ንምክልኻል ኣብ ሓደ ንሕበር ብዝብል ቴማ ሚኒስተር ጥዕና ኣሚና ኑር ሁሴን ዝተረኽበትሉ ስነ ስርዓት ተዘኪራ። ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደ ብርሃን ተስፋጽዮን ኣብ ዘስምዖ ቃል ሙሓዝ ጥዕና ዜጋታት ጉዳይ ሰብኣዊ መሰልን ክብርን ከም ዝኾነ በዚ ድማ ኣገልግሎት ጥዕና ሓደ ካብቶም ቀዳምነት ዝወሃቦም ማሕበራዊ ኣገልግሎታት ምዃኑ ብምጥቃስ ምንካይ ብሕማም ኤድስ ዝስዕብ ሞትን ምውጋድ ሓድሽ መልከፍትን ድማ ኣካል ናይዚ ከም ዝኾነ ገሊጹ። ኤርትራ ሓንቲ ካብተን ኣብ ምቁጽጻር ኤድስን መልከፍቲ እቲ ቫይረስን ዓበይቲ ዓወታት ዘመዝገበ ሃገራት ምዃና ዝጠቐሰ ዶክተር ዓንደ ብርሃን ተረኺቡ ዘሎ ዓወታት ዘዛኒ ስለ ዘይኮነ ግዳ ነቲ ሕማም ሙሉእ ብምሉእ ንምቁጽጻሩ ልዑል ወፍሪ ውሁድ ጻዕሪ ሓያል መብጽዓን ኣድማዓት ተግባርን ከም ዘድሊ ኣገንዚቡ። ወኪል ዓለማዊ ውድብ ጥዕና ኣብ ኤርትራ ዶክተር ጆሴፊን ናምቦዘ ብግድኣ ብመንጽር ክሳብ 2030 ክውቅዕ ዝድለይ ሸቶታት ዘላቒ ምዕባለ ጥዕና በቲ ሕማም ዝስዕብ ሞት ንምንካይ ሓድሽ መልከፍቲ ንምውጋድ ከምኡ ነቲ ሕማም ቁሉዓት ዝኾኑ ወገናት ኣለሊኻ ኣድላይ ስጉምትታት ንምውሳድ ማሕበረሰብ ዓለም ብውህደት ክሰርሕ ከም ዝግባእ ኣገንዚባ። ኣብቲ ኣጋጣሚ ተሰከምቲ ናይቲ ቫይረስ ዝኾኑ ዜጋታት ንዝሓለፈ ቡድሆታት ዘብርህ ኣብነታዊ ተመክሮታት ህልው ኩነታት ኤድስን ተርእዮ ሓድሽ መልከፍትን ኣብ ሃገርናን ዓለምን ከምኡ ነቲ ሕማም ንምክልኻል ዝካየድ ቃልስን ኣገባባቱን ድሕረ ባይታ ዕላማታትን ብድሆታትን ሃገራዊ ማሕበር ብድሆ ዝምልከቱ መግለጺታት ቀሪቦም። ብዘይካዚ ምስፍሕፋሕ HIV ኤድስ ንምቁጽጻር ብዛዕባ ክግበር ዘለዎም ጥንቃቐታት ንግዳያት ምሕብሓብን ሓልዮት ምርኣይን ከምኡ ልዑል ተወፋይነት ተሰከምቲ ናይቲ ቫይረስ ኣብ ምንቃሕ ሕብረተሰብ እቶም ወሰንቲ ምዃኖም ተገሊጹ። ኣህጉራዊ መዓልቲ ኤድስ ኣብ ሃገርና ንመበል 23 ኣብ ዓለም ድማ ንመበል 28 ግዜ እያ ተዘኪራ። ኣብ ዝተፈላለያ ሃገራት ዝነብሩ ዜጋታት ኣብ ዘቕንያት እዚ ሃገራዊ ጥምረቶም ዝሓይል መደባት ኣሰላሲሎም ኣለዉ። ከካቦቱ በመንገዲ መርበብ ሻባይት ንዝበጽሐና ሓበሬታ ገረ መስቀል ገረስጊሄር ኣብ ዓባይ ብሪጣንያ ሽወደን ፈረንሳን ዝነብሩ ዜጋታት በብወገኖም ሃገራዊ ጥምረት ዝሕይል ዝተፈላለየ መደባት ከም ዝሰላሰሉ ከካቦቱ ዝበጽሐና ሓበሬታ መልኪቱ
محبركم إيرتراويان نبرتي شيفيلد عباي بريطانيا بأسران شوعتن حدار أبزكايدو سمينار أبهلو كنتا تهاجرن قسقاس مدبات لمعاتن مختن دحر مزتاي بوهدة حزب منقستن السلاسل زلو هاجراو مدبات المدنفع كابوم زحتت كمال الدلوات مهلا ومرقاقيصام أمباسادر إيرترا أب عباي بريطانيان سمين أيرلاند ناتو ستيفانوس هابت مريم نتساتفت أبزهابو مقلسي إيرترا صالة حيال مختة حزبان منقستان أب كل مدايات عبيت عوتات تمزقب كمزلا بمتكاس نزبر خوصيت اتمختك غصل كعززن كمزقبا أسمير له من رقاس وحسنة مقبن محبرة وفتحن كاب قدامنتات المعاتي إيرترا مخوان زنت سرى أمباسادر ستيفانوس نزي بملئات نمتقبار نفس وكف زيقا بزلعل نقحاتن ودابن قالسوك غصل يسرح له كمزلا قليسو إذا كم زلن كله وعلى ودابة من السيات زباو جنبار نديمقراطية فتحن أب شودن عتقي نزحية لبقعات من السيات زباو جنبار نديمقراطية فتحن بزبل تيما كاب 25 كساب 27 الحدار أب كتما ليندرود تقانعو أبتي أبلات استفلا لها هجراويان ودابة أب شودن ترغيبهم دقفهم زقلت الوعلى كاب نويح اوان أنصار إيرترا زكاير تصابوتاتن مغته هزبان كمون مدبات المعاتن مختن بملئات نمعوات زكايد زلو نطفتات زبر مجلسات كوهابن كله أبركتو أبلات بمنصر كو كعز دلي شتتات زقمقم عود زتا تخايدو تساتفتي أب موداتا وهدتهم مزستفل لها هقراويان ودابتات بمحيال هقراو ربحا موحاس أنصار إيرترا زكاير تصابوتات نمسعرن حقنا مثل هاجر من صبراغن أبنطوف ناي ميديا غوسغوسات مسماد ناب وشت هاجر زغنع مدبات مدنفع زبلون كالوتن وسنة تحليفهم بزي كازي بيت مخري هاجراوي أو هاد شماغل بعلات أب هاجرات سكاندينيفيا نفستيفال كرتشحن 16 زقمقم أخيبا أكايدو فصام قدات إمباسي إيرترا بهاجرات سكاندينيفيا أتو يوناس مانا أبو صعب زنبرو زيغاتات زودو فستيفالات فستيفال حبن حدا لبن مختن مخانو بمحبار إذا دما إيرتراوي أبهلون مننتن زلو وكبر زغلص كم زخونه أغنزيبو بخال وغن أمباسادر إيرترا أب ريبابليك فرنسا ويزرو هانا سمون لإيرتراويان نبرت كتمتات باريسن أورلايانن بزعبا هاجراو مدباتن قسقاسن زتكور سمينار قانعا ناي كبر عدوم حلافز باون كوماون قدات أب سويزرلاند أتو شلش إدريس بوغنو نتمكرو هاجراويان ودابتات أب سويزرلاند زبلكات مجلسي كم زغربة كابتي بوتاز بصحن حبريتا أرديو ደቂ ኣንስትዮ ምምሕዳር ከባቢ ነፋሲት ዘካይደኦ ዘለዋ ልምዓታዊ ንጥፈታት ዝያዳ ካሒላ ሓላፊት ሃማደ ጨንፈር ዞባ ሰሜናዊ ቀይሕ ባሕሪ ወይዘሮ ጅምዓ ራኪ ኣዘኻኺራ ወይዘሮ ጅምዓ ኣብ ልምዓት ጅራዲን ተዋፊረን ምስ ዘለዋ ደቂ ኣንስትዮ ኣብ ዝገበረቶ ርክብ ደቂ ኣንስትዮ ኣብ ዝተፈላለየ ንጥፈታት ተዋፊረን ኣፍረይቲ ንክኾና ክካየድ ፀንሐ ፃዕሪ ፅቡቕ ውፅኢት ይርከቦ ከም ዘሎ ብምሕባር ጅራዲነን ኣብ ፍረ ብምብፅሑ መጊሳተን أب هامده ጨንፈር ዞባ ሰሜናዊ ቀይሕ ባሕሪ ሓላፊት ማሕበራዊ ኣገልግሎት ወይዘሮ ኣኽብረት ዓንደ በወገና ማሕበር ዝገበሮ ድሩት ሓገዝ ከም መበገሲ ተጠቒመን ብዘሰላሰለዎ ንጥፈታት ኣስታት 2 ዓመት ኣቆፂሩ ዘሎ ሕርሸና ብፅቡቅ ኩነታት ከም ዘሎ ብምሕባር እቲ ስራሕ ንኻልኦት ደቂ ኣንስትዮ ኣብነት ክኸውን ዘለዎ ፅኑዕ እምነት ገሊፃ ኣልማዕቲ ብግደን ብሃማደን ዝተገብረለን ሓገዝ ብምስጋን ዝያዳ ውፅኢት ኣበርቲዐን ከም ዝሰርሓ ኣረጋጊፀን ኣብቲ ኣጋጣሚ 4 ኣብነታውያን ኣልማዕቲ ብፀሓይ ወፃዓት ዝሰርሓ መብራህቲ ተሸሊመን أب زوا سميناو كيح بحري كوم سرتو حبراو صريت أب مقطع بقولت نتصهنا صعبو تمحل احتمامات تتابع قسقاس كم زمزقبه منستر طعنا حلافي كفلي اكبابياوي طعنا اتو ابراهام ملاش حبيرون اتو ابراهام اسالتي كوميتيتات كوم سرتو مدبات كبابياو صريت أب نوز زباتات افعبت ناقفا ادو بحن قرارانا بزتسسفو اخيبا ابزهبو مبرهي أبدأ كل كموسى محرم أب محست عنا عبد كم زلوا تقيسو تمدب كعوات متحبار من محدارات محبرات جنبارنا قداس مخانو على الديوم زعما محدارات درقن فساسن رصحات صريت مجمن ماين كومون مكتال زبيتا ونصهنا سفيح مجلس دحر مقرب دما أبتو زبا أب كل تشحن تشعتن ب4 عدتات جمرة مسرح عين مدري أب زعمت زين أب 74 عدتات كم زبالة بريوم
ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ከባቢያዊ ጥዕና ኣቶ ሑሪ ኣስፋ ብወገኑ ኮሚቴታት ከባቢያዊ ፅሬት ህዝቢ ረብሓ ፅሬት ከባቢኡ ተረዲዩ ብተበግሱ ክሳብ ዝግብሮ ዘየቋርጥ ስራሕ ከዓማ ከምኡውን ነተን ዓይኒ ምድሪ ዝሰርሓ ዓድታት ብግቡእ ይጥቀማሉ ምህላውን ክከታተላ ኣተሓሳሲቡ